ኣንቲ ትቆረጽ ክብላ እኮ እየ እዚኣ ጸኒሐ። ኣነ ተዘይነብር እኮ ካንኳን ቆሪጾምና ነይሩ። እዚ ወርሒ ወርሒ ዋጺና ንህቦ እንክኽፈሎ ንብሎሲ ኣይከፍሎን ነይሩ ማለት ድዩ? እንተ ዝኸፍሎ ዶ ቆርጾ መጺኦም ብለኪ ኣለኹ፣ እንታይ ኮንኪ ህይወት? እዚማ ጸወታ ኣይኮነን። ሸለል ኢልካ ዝረአ ጉዳይ ከማን ኣይኮነን። ብሕጊ ዘጠያይቕ እዩ። ኣነ ድማ ኣይገድፎን እየ ህይወት። ሓቅኺ። ዋ! ኣነ እዘን ገንዘብ እዚኤን እንተመለሰን ዶ ጽቡቕ፣ እንድሕር ዘይመለሰን ከመይ ገይረ ከም ዝመልሰን ሳይሞን ኣይኮን ከርእየኪ እየ። ኦይ፣ መን ከ ክገድፎ ነዚ ደኣ? ብገንዘብ ዶ ጸወታ ኣሎ? እንታይ እዚ? ሰላም፣ ከመይ ውዒልኩም? እንታይ ደኣ ደሓን ዲኹም? እንታይ ደሓን? እንታይ ተረኺቡ? ስማዕ እስኪ፣ እቲ ናይ ኣርባዕተ ወርሒ ክፈሎ ኢልና ዝሃብናካ ናይ ልቼ ኣይከፈልካዮን ዲኻ? ሴላ ክቆርጾ መጺኦም ዝነበሩ። ተኾንካ ኣንታ ሳይሞን፣ ከፊለዮን ፈረቓን እምበር። ስራሕ ቆልዓ ትዛረቡ? ተትኸፍሎ ዶ ደኣ ክቆርጾ ኢሎም መጺኦም ሳሉ ድሒና ኣላ? መን እዮም? ሴዳው። ሽም ተጋግዮም ከይኮኑ። ሽም ፈሊጦም፣ ኣድራሻ ፈሊጦም፣ ኣንዳዕዲዖም ናይ ኣርባዕተ ወርሒ ተኸፍለን ኢሎም ክቆርጽዋ መጺኦም ሳላ ሳይሞን ዝጸንሐ ኣድሒንዋ። ኣንታ ተጋግየ ኣለኹም። ከፊለዮን ፈረቓን እምበር፣ ተኾንካ ኣንታ ሳይሞን። ኣበይ ኢኻ ከፊልካዮ? በዚ ማይ ጭሆት፣ ማይ ጭሆት ከይደ ከፊለዮ። ኣይ። ናይ ብሓቂ። ማይ ጭሆትስ መኽፈሊት ናይ ልቼ ኣላ? ጫፍ ማይ ጭሆት ከፊለዮ። ዋእ። ኣበይ ነቲ ዝኸፈልካሉ ቢል? እንታይ ቢል? ኣበይ ነቲ ወረቐት? ገዲፍናዮ ኢና ምሃብ ወረቐት ኢሎምና። ኣታ ተኾንኩም ኣንታ። ገዲፎሞ? ገዲፍናዮ ወረቐት ኢሎምና። ከፊለዮ በዚ ትጠራጠሩ። በል ሃየ ንዓናይ። ኣብታ ዝኸፈልካዮ ኦፊቾ ኣብኣ ውሰደና። ኣንታ ኦፊቾ ገዲፎም እዮም። ሓደ ዓቢ ሰብኣይ ቦርሳ ዝሓዙ ኡክያለ ገይሮም ሸያብ እዮም። ሰድያ ገይሮም ኮፍ ኢሎም ብሂጋው ግበሩ ኢሎምና ኣብ ኣፍ ደገ ንኹላትና ተቐቢሎምና። በዚ ትጠራጠሩ። ዓቢ ሰብኣይ ወዲ ኣምላኽ እዮም። ዘይገንዘቦም ዘይደልዮም ከፊልና ኢና። በዚ ትጠራጠሩ። ኣንታ ተኾንኩም ኣንታ ሳይሞን። መዓኒ እንዶ ብርሃን ዘይኮነ ይትዛረብ ንስኻ። ካብ መዓስ እዩ ማይ ጭሆት መኽፈሊ ተገበረ? ኣስመራ ተወሊድና ዝዓበናላስ ንዓና ከተብለና ገለ እንታይ ዘይኮነ ትዛረብ? ኣንቱም ሰባት፣ ኣንቲ ኣነ ናብ ሴዳው ክኸፍል ኢለ ምስ ከድኩ፣ ሽኩሽኳ ሒዛትኒ ትኽ ኢለ ንማይ ጭሆት ከይደ። ወረ ገይ ዝፈልጡኒ ሰባት እንተዘይረክብ ከይደ ጠፊኤ ነይረ። ብርሃነ ንዓ፣ ንበረኻ ኢኻ ትጠፍእ ዘለኻ። ህልም በል። ኣንታ እንተዝጠፍእ ኸ ብርሃነ ጠፊኡ ኢልኩም ርኢኻ ዝረኣየ ዓይኑ ብራኸ ትብሉ፣ እንዳ ፖሊስ ከይድኩም ከተመልክቱ፣ ሰብ ክትሓቱ፣ ወረ እንቋዕ ዝገይር ኣውጻእኩም፣ ናይ ርእሲ ሽኩሽኳ ኢኻ፣ እታ ዝበርትዐት። እች። ኣንቱም እሳ ዝገይር ኣውጺእኩም ኣንታ ኣላ። ክንደይ ሃጠው ቀጠው ትብል። ዋእ! ኣንታ እንታይ መዓኒ? ዝብል ኣሎ? ናይ ርእሲ ሽኩሽኳ ንዓና ኢኻ ተትሕዘና ዘለኻ። እስኻ ኣይኮንካን ናይ ርእሲ ሽኩሽኳ ሓሊፍካ። ስምዓኒ፣ እዘን ገንዘብ እዚአን ተምፀን እንተኾንካ ፅቡቕ፣ እንድሕር ዘይትመልሰን ኮንካ ኣነ ነግረካ ኣለኹ፣ ኣብ ዘይፀገመይ ከይተእትወኒ። የቱም፣ ድሕን ዲኹም? ኣኽን ድሕን ደኣ። ሰብኣይ ክሕተት እዩ። የታ፣ እንዳ ሓድሽ ነገር ኣሎ ድዩ? ስምዕኒ፣ ናይ መብራህቲ ክፈሎ ዝበልናዮ ናይ ኣርባዕተ ወርሒ ኣይከፈሎን። ኣብዛ ጸልማት ኣቲና፣ ኣነ ተዘይነብር ነይረ፣ ኣብዛ ጸልማት ናይ ኣቲና። በቃ። ሳይሞን ተዘይጸንሕ፣ በታቲኹማ ምኸዱ። ኣታ ደይ ተሰኪፉኩም እዩ እምበር፣ እቲ ገንዘብ እኮ እዩ ጠፊእዎ። ጠፊእዎ? እወ፣ እቲ ህይወት ጠፊእዎ። ሕራይ፣ ናይ ወርሒ ሲ ጥፋዮ፣ ናይ ኣርባዕተ ወርሒ ጠፋ። ሳይሞን፣ ንሱ ገዲፍካ ኣነ ክበኪ እየ፣ እዚኣ ናይ ወርሒ ደሞዝ ኣይቀበል እሞ፣ ዝደፈርኩ ደፊነ ክበኩም እየ ኣለካ። እሞ ክትብዮ። ንሱ ተዘይጸንሕ እኮ ብርሃነ ብብርሃንና እዩ ተጻይቱ ነይሩ። እዋይ፣ ኣቲ ደይ ትዕድለይ። ስምዕኒ፣ ዕድለይ፣ ዕድለይ ኣይትበሊ። እዘን ገንዘብ እዚአን ትመስሉ ኣይትኹንኩም ጽቡቕ። ገንዘብ እንድሕር ዘይመሊስኩም ኸኣ ደሓን ትገብሮ ኣሎ። ኣይ፣ ምዃን ከኣ እንታይ ጽቡቕ ረኺባ ኢልካ ኢኻ? ኣይንሪኣን ዲና ዘለና ኩሉ ግዜ? እንታይ? ዋእ፣ እንታይ ደኣ ማሚቕዋ ሓዲራ እሳስ ደይ እዛ ተሸቑሪራ ትነብራ ዘላ? ሰሚዕኻኒ ሳይሞን? ሶቕ በል እስከ፣ ታስፋኻ፣ ሶቕ በል። ብሰንክኻ እየ ዝዋረድ ዘለኹ፣ ንዕኒ ሕለፍ። እንታይ ትዛረብ ደሊኻ? ሰብኣይ ሳላዒት ኩሉ ትሕግዘኒ፣ ስፈታሕ ተዋርድ ዘለኹ ኩሉ ግዜ። ሕጂ ጽባሕ መበል ሻሙናይ ዓመትኪ ሞሳና ጓለይ። ኣቆልዑት ኩሎም ተኣኪቦም ኣኽቢቦምኺ ሃፒ በርዝደይ ቱ ዩ ሞሳና እንዳበሉ ክዝምሩልኪ እዮም። እንታይ ክትደልዪ ንሻሙናይ ዓመትኪ? ቤሎ። ቤሎ ሕሸኪ? እወ። ዝበለጸ ኸኣ ቤሎ። ጽቡቕ መሪጽኪ። እሞ ብርሂ፣ እንካ እዘን 1000 ቅርሺ ደስ ዝበላ ጫማን ክዳውንትን ግዝኣላ ኢኻ። ቤሎ እያ ኢላ ዘላ። ቤሎ ሕሸኒ። ቤሎ ሕሸኪ? ጽቡቕ። እሞ ኪዲ፣ ደስ ዝበለካ ዓይነት ቤሎ ትመርጺ። ምሳይ እንታይ ክትገብሪ ክትከይድ ኣለዋ? ኣነ እቲ ዓቐና እኮ እፈልጥ እየ። ባዕለይ ብግምት ከምጽኣላ እየ። እንታይ ገበረት ጸሓይ ምድሪ? በል ሕራይ። ጥራሕ እቲ ቶርታ ብሽማ ጽሒፍካ ምጻላ፣ ኣይትርስዖ። ደሓን፣ ደሓን። ሞሳና ብርሃነ መበል ሻሙናይ ዓመታ ኢላ ኣስሪሓ ከምጽኣላ እየ። ከይደ ጥራሕ፣ ቻው። ሕራይ በል። ሰዓት 3 ቀልጢፍካ ምጻና። ሕራይ። ሰዓት 3 ክንጅምር ኢና ቡንና። ሃይለ ክትርእየና። ኣይትረብሸና እንዶ ዞሚ ክንውድእ ቅድም። ሕራይ ኢለካ እንዲ ሓንሳእ። ኣብነት ወረ ዞሚ፣ እንታይ ኢና? ብ4። ሸባ። ይህ ሸባ። ያይት መኽሰብ። ሸባ። ወለድ። ኣርያ ለቃሕኒ እሞ 100 ቅርሺ። 1000 ለቃሕኒ። ኖ፣ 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 ልቓሕ የለን። ካብተን ክዳንካ ኺድ። ደሓን በዚአን ንኺድ። በዘን ሓድሽ ጁባን ስረን። ክንዲ ክንደይ ክሓስቦም? ክንዲ 1500። ሰተ እሞ ክሓስበልካ። እንተ ሓድሽ ባድላ ኣይተኸደንኮን። ደሓን ክንዲ ኦቶ ክሓስበል እየ። ሕራይ ኪድ። ኣውጻእ ይበል። ኣንታ ክንደይ ትኣምነኒ እንዲኻ? ኣውጻእዮ። ሃይለ 500 ኣለካ። ጸገም የለን፣ ሕራይ። ብርሃነ እውን 300 ኣለካ። ኣቲ ጸሓፍዮ። ጸሓፍዮ። 200 ኸኣ እኮ ኣለካ ናይ ኣንቲ ዝቐነየ። ጸሓፍዮ እንደ። ብኽንደይ? ብኣርባዕተ። ዓሸራ? እዚ ወቂጥካዮም ኣለኻ። ናይ ነገር ጥዕና ኣይኮነን። እዚ ተወቂጡ እዩ ዘሎ። ኪድ 70፣ 70 ሕራይ። ክትብላዕ፣ ክትብላዕ ጥራይ ከምኡ ክትብል። ይህ 70? ደሓን። ንዓና ኣብ ገዛና ቀይረ ክበካ። ኣይበካን የሱስ። ኣይትኣምነንን ዲኻ ንዓይ? ኣይኣምነካን እየ። ኣንታ ንዓና ኣብ ገዛ ቀይረ ክበካ፣ ሞተይ ተኸዲነ ዳ ኸይድ። ኣይዝክሮን ዲኻ ድሮ መርዓይ፣ ናይ መርዓይ ክዳን የበሊዕካኒ፣ መርዓ ኣሕሊፈ ክበካ ክብለካ ክትኣብየኒ። ዘክሮ እባ። ኤልሳ፣ ካምቻን ስረን ሃብኒ ገዛ መብጽሒ። ኣንታ ብርሃነ፣ እንታይ ኣለኒ እሞ ኣብዚ ስረን ካምቻን ክበካ፣ በጀካ ክዳን ካልእ የለን። ኣንቲ ዝኾነ ክዳን እሞ ሃብኒ፣ እንታይ ጥራይ ክኸይድ ደሊኽኒ? ኣብዛ ገዛ በጀካ ናይ ሰበይቲ ክዳን ወላ ሓንቲ የለን። እሞ እንታይ ገይረ ዳ ኸይድ? እሞ ሽፎን ክበካ? ሃብኒ፣ ካብ ጥራይ ከማኻ ዝኸፍእ የለን። ሪም፣ የጥዕመለይ ዶ? ኬክ ካብቲ ኣርማድዮ ናይ ገዛኻ ርኣዮ፣ ዘጥዕመልካን ዘኽፍኣልካን። ንራኸብ ኢና ምሳኻ። ሕሳበይ ከኣ ናተይ ብል ሃበኒ። ጸገም የለን ኢለካ እንድየ። ንስኻ ኸኣ ስረይ ኣውጽኣዮ። ተቐስበለ ኣውጽኣዮ። ኣውጽኣዮ ስረይ። ሓሳድ። ዋ፣ ኣታ ብርሃነ ዲኻ? ኢትልዋ፣ እሞ ብርሃነ። ዋ፣ ኣታ እንታይ ንርኢ ኣለኹ? እዋ፣ ኣታ ተጸሊልካ ዲኻ? ኣንቲ ነቦይ ሸቃ ክሕግዞም ውዒለ እብለኪ ኣለኹ። ነቦይ ሸቃ ክሕግዞም ውዒለ እብለኪ ኣለኹ። ንስኻ ንሞሳና ክዳን ክትገዝእ ዝወጻኻ፣ ምስ ኣቦይ ሸቃስ እንታይ ዘራኽብ ኣለካ? ኣንቲ ንሙሳና ዝኸውን ጽቡቓት ክዳን ረኺበ። ኣብታ እንዳ ድኳን ምስ ኣተኹ ኣቦይ ሸቃ ኮፍ ኢሎም ጸኒሖምኒ። እውይ፣ ኣነ፣ ኣታ፣ ኣታ ኣንታ ብርሃነ፣ ንዓኻ እንዲና ደሊና። እሂ፣ ኣንስቲ እንድየን ውሒደናን ኣንስቲ ንደሊ ዘለና፣ ንዓና ይሓግዘና። ናይ ምላሹ በዓልቲ ቤተይ ጌርካ፣ ሓማውቲ ንዓናይ ምሳና ኢሎምኒ። ኣታ ሓማውቲ ተጸሊልካ ምሳና ዲኻ? ዒለ። ተጸሊልካ? ማጨሎ ዶ ክወስደካ ዋላ ሕክምና? ኣንቲ ክሕግዞ ውዒለ ሓማውቲ ነቦይ ሸቃ። እውይ፣ ሓግዙኒ፣ ሓግዘና እንድሕር ኢሎም ምስታይ ክብሎም። ኣታ ኣነስ ንብል ነይረ ዶ ናባኻ ወዲቐ? ንዕኒ እስከ በል ሕራይ በጃኻ ኢለካ ገዛኻ ኣብ ስራሕ ኢና ውዒልና እቲ ነቦይ ሸቃ ሓማውቲ ክንሕግዞ ውዒልና። ልዋም ንጽባሕ ሰንበት እንድየ ሓንቲ ፌቨር ክትገብሪ ደልየ ንዞም። ብዛዕባ እንታይ? ጥምቀት ኣለዎ ናይ ሰበይቱ። ሕጂስ እዚ ናይ እዝኒ ምሽ ኣለኪ ናይ ክልተ ኩቲሻ ሰበይቱ ጌርኬን ሪኣተን ኢለ መስለኒ በጃኻ ኢሉኒ። ዋ። እሞ ሕራይ ኢልካዮም ዲኻ? ኣነ ዳኣ ኣይትኣብይኒ ኢኺ ኢለስ ሕራይ ኢለዮ። ተጋጊኻ። ዋ። ወርቂ ሎሚ ዶ ካብ ገዛ ወጺ? ኣንቲ ደሓን ባዕለይ ኣለኹ እቲ ልዋም ሓፍተይ። ልዕሊ ኩሉ ድማ እንታይ መሲሉኪ? እቶም እንዳ ሓሙኡሲ የነኣእሱ እዮም። ወርቂ ይገብረላ፣ ገለ ይገብረላ ኢለስ ብጣዕሚ እዮም ዘቃልልዎ። ሕጂ ንዖም ልዕሊ ኩሉ ኣፎም እዩ ከትሕዞም ደልዩ። ስለዚ ንሓንቲ መዓልቲ ኣነ ኸኣ ባዕለይ ኣለኹ ምሽ እብለኪ ኣለኹ ልዋም። ካብታ ቤተክርስትያን ንግሆ ተጠሚቓ ምስ ወጸት ባዕለይ ተቐብል ከብላ እየ። ኣታ ብርሃነ፣ እንድሕር ሂብካ ደኣ ኣብ መንጎ ዶ ሃብኒ ክትብሎ ኮይንካ? ኖ፣ ኖ፣ ማለተይሲ ምሉእ መዓልቲ ምስኡ እየ ክውዕል፣ ኣነ ኣይፍለይን እየ። ሕጂ እሞ እንታይ ደኣ ኣንቲ ልዋም፣ ንሱ እኮ ክስታይ እንዳበለስ ካብ ዝሓፍርሲ። ንስኻ ሕራይ ተልካዮ እኮ ሕጂ ኣነ ዝገብሮ ነገር የብለይን። ጽቡቕ ጌርኪ፣ ጽቡቕ ጌርኪ ልዋም። ደሓር ኣነ ባዕለይ ኣለኹ እንድየ ዝብለኪ ዘለኹ። ኣጆኺ ኣይትጠራጠሪ። እሞ ሃብኒ በሊ። እዎ፣ ንመዓስ ድዩ? ሎሚ እኮ ቀዳም እዩ፣ ጽባሕ ሰንበት። ንጽባሕ ሰንበት እያ እኮ ክትጥመቕ። ኣንቲ ኣጆኺ ኣይትጠራጠሪ፣ ኣነ ኣለኹ እብለኪ ኣለኹ ትልዋ። ባዕለይ ኣለኹ እንድየ ዝብለኪ ዘለኹ። እንታይ ኮንኪ ትጠራጠሪ? ጽቡቕ ልዋም። ከምዘይ ጌርካ ከፊትካ ርኢኻ ሃቦ። ኖ፣ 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 ኣጆኺ ባዕለይ ኣለኹ። ካብ ኣረቂ ክሕሉ ዝውዕል፣ ነዚአን ወርቂ ክሕልወን እየ ክውዕል። እታ ጥምቀት። ደድሕሪኣ ዶ ጎተት ክትብል ክትውዕል ኮይንካ? ዋዕ፣ ከምቲ ዝበልክኒ ብዓብዩ ወርቂ ንሳ ሎሚ እኮ እየ። ጥንቅቕቲ ትኹን። እዚአን እንተመለሰን ዶ ጽቡቕ፣ እንድሕር ዘይመለሰን ከመይ ገይረ ከም ዝመልሰን ሳይሞን ኣይኮን ከርእየኪ እየ። ኦይ፣ መን ከ ክገድፎ ነዚ ደኣ? ብገንዘብ ዶ ጸወታ ኣሎ? እንታይ እዚ? ሰላም፣ ከመይ ውዒልኩም? እንታይ ደኣ፣ ደሓን ዲኹም? ብጣዕሚ ደሓን። እንታይ ተረኺቡ? ስማዕ እስኪ፣ እቲ ናይ 4 ወርሒ ክፈለልና ዝሃብናካ ናይ ልቺ ኣይከፈልካዮን ዲኻ? ሴላ ክቖርጾ መጺኦም ዝነበሩ። ተኾንካ እንታ ሳይሞን፣ ከፊለዮን ፈረቓን እምበር። ስራሕ ቆልዓ ትዛረቡ? ተትኸፍሎ ዶ ደኣ? እቲ ዝኸፈልካሉ ቢል። እንታይ ቢል? ኣበይ ኣሎ እቲ ወረቐት? ገዲፍናዮ ኢና ምሃብ ወረቐት ኢሎምና። ኣታ ተኾንኩም ኣንታ። ገዲፎሞ? ገዲፍናዮ ወረቐት ኢሎምና። ከፊለዮ በዚ ትጠራጠሩ። በል ሃየ ንዓናይ። ኣብታ ዝኸፈልካዮ ኦፊቾ ኣብኣ ውሰደና። ኣንታ ኦፊቾ ገዲፎሞ እዮም። ሓደ ዓቢ ሰብኣይ ቦርሳ ዝሓዙ ኡክያለ ገይሮም ሸያብ እዮም። ሰድያ ገይሮም ኮፍ ኢሎም ብሂጋው ግበሩ ኢሎምና ኣብ ኣፍ ደገ ንኹላትና ተቐቢሎምና። በዚ ትጠራጠሩ። ዓቢ ሰብኣይ ወዲ ኣምላኽ እዩ። ክቖርጽዋ ኢሎም መጺኦም ሳሉ ድሒና ኣላ። መን እዮም? ሴዳው። ሽም ተጋግዮም ከይኮኑ። ሽም ፈሊጦም፣ ኣድራሻ ፈሊጦም፣ ኣንዳዕዲዖም ናይ 4 ወርሒ ተኸፍለን ኢሎም ክቖርጽዋ መጺኦም ሳላ ሳይሞን ዝጸንሐ ኣድሒንዋ። ኣንታ ተጋግየ ኣለኹም። ከፊለዮን ፈረቓን እምበር፣ ታኹንካ ኣንታ ሳይሞን። ኣበይ ኢኻ ከፊልካዮ? በዚ ማይ ጭሆት፣ ማይ ጭሆት ከይደ ከፊለዮ። ኣይ። ናይ ብሓቂ። ማይ ጭሆትስ መኽፈሊት ናይ ሉቾ ኣላ? ጫፍ ማይ ጭሆት ከፊለዮ። ዋዕ። ኣበይ ኣላ? ኣንቲ ትቆረጽ ክብላ እኮ እየ እዚኣ ጸኒሐ። ኣነ ተዘይነብር ኮካ እንኳን ቆሪጾምና ነይሩ። እዚ ወርሒ ወርሒ ዋጺና ንህቦ እንክኽፈሎ ንብሎሲ ኣይከፍሎን ነይሩ ማለት ድዩ? እንተ ዝኸፍሎ ዶ ቆርጾ መጺኦም ብለኪ ኣለኹ፣ እንታይ ኮንኪ ኣንቲ ህይወት? ኦ፣ እዚ እሞ ጸወታ ኣይኮነን። ሸለል ኢልካ ዝረአ ጉዳይ ከማን ኣይኮነን። ብሕጊ ዘጠያይቕ እዩ። ኣነ ድማ ኣይገድፎን እየ ህይወት። ሓቅኺ? ዋ! ኣነ እዘን ገንዘብ ዘይገንዘቦም ዘይደልዮም ከፊልና ኢና። በዚ ትጠራጠሩ። ኣንታ ተኾንኩም ኣንታ ሳይሞን። መዓኒ እንዶ ብርሃነ፣ ዘይኮነ ይትዛረብ ንስኻ። ካብ መዓስ እዩ ማይ ጭሆት መኽፈሊ ተገበረ? ኣስመራ ተወሊድና ዝዓበና ኣለና፣ ንዓና ከተብለና ተለ፣ እንታይ ዘይኮነ ትዛረብ? ኣንቱም ሰባት፣ ኣንታ ኣነ ናብ ሴዳው ክኸፍል ኢለ ምስ ከድኩ፣ ሽኩሽኳ ሒዛትኒ ትኽ ኢለ ንማይ ጭሆት ከይደ። ወረ ገይ ዝፈልጡኒ ሰባት እንተዘይረክብ ከይደ ጠፊኤ ነይረ። ብርሃነ ንዓ፣ ንበረኻ ኢኻ ትጠፍእ ዘለኻ።